ካዋር ቲቪ፣ ወዲ ሃይለ። ኩርናዕ ኣጋጣሚ። ርክብ ድምፃዊት ሚለን ሃይሉን ድምፃዊ ጆሲ ገብረን መዕለቢ ዝረኸበ ይመስል። ውልቃዊ ኩነታት ድምፃዊት ሚለን ሃይሉ ዘለዋ ርክብ ምስ ድምፃዊ ጆሲ ገብረ፣ ጆሲ ኢን ዘ ሃውስ፣ ናበይ ኣንፈት እዩ? መዕለቢኡ እንታይ ይመስል? ኣሳእልከ ጭብጢ ይኾነና ዶ? ሰላም ሰላም ተናፈቕቲ ሰማዕተይን ሰዓብተይን፣ ጥዕና ሙሉእ ክትህልው እናተተስፈኹ፣ ሰናይኩም እናተመነኹ፣ ናፍቖታዊ ሰላምታይ የብጽሓልኩም። ኣብ ናይ ሎሚ ሒዘ መጽየ ዘለኹ ሪሞር ከብለኩም። ድምፃዊት ሚለን ሃይሉ ኣብ ዘመናውነት ብምእማን ኣብ እትጥቀመሉ ቅዲ ኣደራርፋ ንሳ ትለሃየሉን ንዓኣ ከም ፍሉይ መለለይኣ ኮይኑ ንብዙሓት ድምፃውያን መንእሰያት ደቂ ኣንስትዮ ሃገርናን ጎረቤት ሃገርን ከይተረፈት ዝጸለወትን ኣሰር ተንብር ዘላን ኮይና፣ ኣብቲ ቅዲ ናታ ብብዙሓት ናእዳ ክወሃባ ከሎ፣ ብመንጽሩ እውን ምስ ባህልና ብምትእስሳር ዝጥምትዎ ተዓዘብታ ኣብ ገሊኡ ስራሓታ ድማ ነቐፌታ ከውርዱላ ናይ ትማልን ናይ ሎምን ትዕዝብቲ እዩ። ድምፃዊት ሚለን ሃይሉ ብዝያዳ ግን ብድሕሪ ስምምዕ ሰላም ኤርትራ ኢትዮ ኣብ 2018 ዓመተ ምህረት ብፍሉይ ካብ ስነ ጥበበኛታትና ስማ መሊሱ ክዝረበሉ ዝጀመረ። ብዝተናፈሰ ወረ ሪሞር ምስ ድምፃውን ወናኒ ቴሌቪዥን JTV ዝኾነ ጆሲ ገብረ፣ ብዝያዳ ብጆሲ ኢን ዘ ሃውስ ዝፍለጥ፣ ድሕሪ ኣስመራ በጺሑ ምስ ተመልሰ ዝገበረቶ ርክብ እዩ። ብብዝሒ ክዕለል ጀሚሩ። መሊሱ እውን ነቲ ርክቦም ነዳዲ ዝወሰኸ ነገር ኣብ ኮኸበይ እትብል ደርፊ ብጽምዲ ብምዃን ምስ ደረፉ እዩ። እዛ ደርፊ ድማ ንእለቱ ምስቲ ወረ ተኣሳሲራ ኣብ ውሑዳት መዓልታት ሚልዮናት ረኣይቲ ረኺባ። ብርክት ዝበሉ ሰባት ነዚ ርክብ ውልቃዊ መሰላ እንድዩ፣ ኣብ ህይወታ ድላያ ክትገብር መሰላ እንድዩ፣ ምስ ስርሓ ዘተኣሳስር እንታይ ኣለዎ? ድሓር ከኣ ከም ብልሒ ክረአ ዘለዎ እዩ። ምኽንያቱ ኣብ ናይ ደርፊ ህይወታ ሰማዕታ ብምብዛሕ ዕዳጋኣ ከተስፍሕ ከም ስነ ጥበበኛ ንቡር እዩ ክብሉ ከለዉ፣ በቲ ካልእ ገጽ ድማ ብዙሓት ደገፍታ ሽሕ ግዜ ውልቃዊ ህይወታ ይኹን፣ ግን ስነ ጥበበኛ ነቲ ንስኻ እትደልዮ ሕብረተሰብ ክመስለልካ ስለ እትደልዮ፣ ድሓር ከኣ ምስቲ ኩነታት ናይ ኲናት ኤርትራን ኢትዮጵያን ዝተሓልፉ ዓመታት ብምዝካር እዋኑ ኣይኮነን ወይ ብኸምዚ ክንሪኣ ወይ ክውረየላ ኣይወሓጥን እናበሉ ስክፍትኦም ዝገልጹ ኣለዉ። በዚ ኮይኑ በቲ እቲ ርክብ ድምፃዊት ሚለን ሃይሉን ድምፃዊ ጆሲ ገብረን ናብ ሓቅነት ገጹ ዝኸደ እዩ ዘብል ኩነታት እዩ ተፈጢሩ። ኣብ ቅድሚ ክልተ ሰሙን ዝተዘርግሐ ቪድዮ ናይ መርዓ ናይ ዝፈትዎ ዓርኩን ጆሲ ገብረ ሚለን ከም መሓዛ፣ ጆሲ ከም ዓርኪ ርእሲ ኮይኖም ስለ ዝወዓሉ እዩ። እቲ ፍቕሮም እናዓሞቐ ከም ዝኸደ ዘመልክት እዩ ዝብሉ ወገናት እውን በርኪቶም ከም ዘለዉ እዩ ዘረድእ። እቲ ዝናፈስ ዘሎ ወረ ካብቲ ዝረኸብክዎ ምንጨይ ኣዲስ ዜና ዝገልጾ እውን ከም ሕጽይቱ ንጆሲ እዩ። ግና ዝኾነ ካልእ ጭቡጥ መርትዖ ስለ ዘየለ፣ ጽባሕ ትፈርዶን ላምና ትወልዶን ኣይፍለጥን እናበልኩ፣ ብኽልቲኦም ድምፃውያን ወገን ግን ክሳዕ ሕጂ ንርክቦም ዝተዋህበ ወግዓዊ ሓበሬታ የለን። ስነ ጥበበኛ ሚለን ሃይሉ ኣብ ጉጅለ ባህሊ ዋሪ ህፃናት ብመምህር ኤፍሬም ፍቓዱ ዓኺኻ ንመጀመርያ ግዜ ናብ ደርፊ ዓለም ኣብ 2006 ዓመተ ምህረት በታ ብርሃን ዓይነይ እትብል ደርፊ ስነ ጥበበኛ ግርማይ ዓንዶም ከም ካልኣይቱ ብምዃን ፈሊማ። ልዕሊ 10 ክሊባት ዘፍረየት ሚለን ከም ሳዕሳዒት፣ ድምፃዊት፣ ተዋሳኢት፣ ዳይሬክተር ክሊፕ፣ ዲዛይነርን ክኢላ ሜክኣፕን ስነ ጥበበኛ እያ። ብሩኽ ቅነ፣ ምሳኹም ዝጸናሕኩ ወዲ ሃይለ፣ ካርቱም ሱዳን። ምንጪ ካብ ኣዲስ ዜናን ካልኦት ጽሑፋትን።